ዓርብን ረውዕን ናይ እግዚአብሔር ጾም እዩ። ስለዚ ዝኸበርኩም ህዝበ ክርስቲያን ኣብ ውሽጢ ዓድን ኣብ ውጭን ዘለኹም ምእመናን ህዝበ ክርስቲያን ጠቕላላ ብስም ኢየሱስ ክርስቶስ ፍጹም ሰላም ከመይ ቀኒኹም ከመይ ኣለኻትኩም። ስለዚ እግዚአብሔር አምላክ ሓደ ቃል አልዒሉ ክግስጸና ክመኽረና እዩ። ኩላትና ቀጢልና ክንሰምዕ ይግባና እና ዓርብ ረውዕን ናይ እግዚአብሔር ጾም እዩ። ወእቲ ተአደው ጾመ ዘእግዚአብሔር ዘውእቶሙ ረቡዕ ወዓርብ ይብል ሃይማኖተ አበው ምዕራፍ 20 ቁጥር 18። ስለዚ ዓርብ ረውዕን ናይ እግዚአብሔር ጾም ስለዝኾነ አይትደፋፈሩ ይብል። እዚ ደሞ 300 እዮም ያው ሰሪዖሞ ዝጽሓፍዎ። እንግዲህ 300 ከኑ ከለና በዓለማዊ ዓቀፍ ጉባኤታት 3 ጉባኤታት ንአርዮስ ንንስጥሮስ መቅዶንዮስ ዘወዙ ሊቃውንቲ እዮም። እዚኦም ደሞ እዮም ናይ ክርስቶስ መንገዲ ተኸትሎም ቤተ ክርስቲያን ንኽትትከል ቤተ ክርስቲያን ስርዓት ንክህልዋት ዝገበሩ ንሳቶም እዮም። ስለዚ ረውዕን ዓርብን እንስዕር ምእመናን ህዝበ ክርስቲያን ለይንጸውም ምእመናን ኩላትና ንስሐ ክንኣቱ ይግባእ። ምክንያቱ 7 ጾማት ኣለው ናይ ኦርቶዶክስ ተዋህዶ ቤተ ክርስቲያን። ቶም 7 ጾማት እንተዘይጾምና ፍጹማን ክንኾን ስለዘይንኽእል ካብ 7 ዓመት ዘሎ ህፃን ክጸውም ስለዝእዝዝ ሕገ ቤተ ክርስቲያን ሕጊ ቤተ ክርስቲያን ክነጽንዕ ይግባእ። ዘእንበለ ይርከብከ ደውየ ሕማም እንተዘይረኽብካ ዓርብ ረውዕን ኣይትስዓር። ተሓሚምካ ግን እግዚአብሔር እውን ጨካን ስለዘይኾነ ካልማዓት ክትጾሞ ስለትኽእል ማለት እዩ እና ዓርብ ረውዕን ስጋ እንበልዕ መናእሰይ ዓርብ ረውዕን ስይበት አውፂእና ስጋ እንበልዕ ዓበይቲ ከምኡውን መናእሰይ አደታት ከምኡውን ዝተፈላለና ዓበይቲ ዓርብ ረውዕን ደይንጸውም ተኾይና ቀጥታ ንስሓ ንእተ ግዜና እናበጽሐ እዩ። ምክንያቱ ዓርብ ረውዕን ስጋ ይትረፍና እንጀራውን እስከ ጊዜ ተሰዓቱ ሰዓት ዘመዓልት እስካብ 9 ሰዓት ናይ መዓልቲ ክጾም ኣለዎም እዩ ዝብለና ፍትሐ እቲ ሃይማኖት አበው። ስለዚ ዓርብ ረውዕን ክንጸውም ይግባአና፣ ልቢ ክንብል ይግባእ። ዓርብ ረውዕን እነቕርብ አባት ነፍሰ ኣለና ላበና ክርስቲያን ናበና ብስም ክርስቲያን ስለዘየለ ስለዚ ዓርብ ረውዕን ክንጸውም ዝብል 300 ዝወሰንዎ ውሳኔ በሃይማኖት አበው ክንጾም ይግባእ፣ ንስሓ ክንኣቱ ይግባእ ማለት እዩ። ዓብይ መልእኽቲ እዩ እና ኢትኩኑ ከመ ፈረስ ወበቅል እለ አልቦሙ ልብ እለ በህሳል ወበልጓም ይመይጥዎሙ መላቲሆሙ መዝሙረ ዳዊት 31 ቁጽር 8። ከም በቕልን ፈረስን ልቢ ዘይብሎም አይትኹኑ ቶም ብልጓም ዝምርሑ ብልጓም ልጥወዩ ከምኣቶም ኣይትኹኑ። እንግዲህ ልቢ የብሎም ዲዮም ልብማ ዓብይ ልቢ ደንእዎም እንተይልና አእምሮ የብሎም ፈረስን በቕልን ምብላዕ እዮም እንዲያው ሳቶም ይሐሽሹ ከምቲ እዝራ ኣዕዋፍ እንስሳ የህዩ ስነል ዝበሎ ሳቶም ይሐሹ ኩሉ ግዜ ሳዕሪ እዮም ልበሉ ሓደ ዓይነት። ንሕና ግን ካብ ቆፅላ መፅሊ ካብ ሽሮ ሓሊፍና እንታይ ንበልዕ ስጋ ማለት እዩ እና ዓርብ ረውዒ ልጥዕናና ምንዋዕሊ ሽሮ ተበሊዕና ጥዕና ንረክብ ንኽእል ኢና ማለት እዩ። ስለዚ ዓርብ ረውዕ ስጋ በሊዕና እንታይ እዩ ጥቕሙ? እስቲ በእውነት ልቢ ንግበር። ስለዚ መጽሐፍ ስርዓተ ቤተ ክርስቲያን አይፈቅድን እና እንበልዕ መናእሰይ ዓርብ ረውዕን እንበልዕ ኩላትና ንስሓ ክንኣቱ ይግባእ ዝብል መልእኽቲ ኣለኒ ማለት እዩ። ስለዚ ከም በቕሊ ፈረስ ኣይትኹኑ ሰብሰ እንዘክብር ውእቱ እያእመረ ወኮነ ከመ እንስሳ ዘአልወ ልቢ ወተመሰለሙ መዝሙረ ዳዊት 48 ቁጽሪ 12 ወይ ድማ 20 ቁጽሪ ማለት እዩ። ሰብ ክቡር እናሃለወ አይፈለጠን ከም እንስሳ ኮነ ለእንስሳም ተመሰሎም። ስለዚ እንስሳ ክንመስል የብልናን
لمنتاينا كأنسان في اللزلنا أمره لباوي سلازلنا كويو أنا أنسسا جنا أمره يقولوا من سلاز كم أنسسا يتخونوا إندياو أنسسا يحشنا إزرائيل تناقرة قال تخكلن يهيو سنة أنسسات موالو أنسسا يحش كوانا الناس تصوم نصوم اندحر لي خالنا عربي روع اندحر لي نصوم ازي فصومان كريستيان كنبحال عينك كئلن فصومان كريستيان كنقان تخوينا شوعات تصوامات كنصوم يقبلنا እና በእውነት ወይትታደው ጾመ ዘእግዚአብሔር ዘውቶምረው ዓርብ ወረው ዓርብ ዓርብ ረውዕና እግዚአብሔር ጾም እዩ ትንተኑ ረውዕ ለክርስቶስ ክንሰቅለሉ ክንሰቅል ኢሎም አይሁድ ምኽሮም ዝፈጸሙሉ ስለዝኾነ እዩ ዓርብ ደሞ ጎይታና መድኃኒና ኢየሱስ ክርስቶስ ሰማይን ምድርን ዝፈጠረ ናይና ኃጢአት ተሸኪሙ ኣብ ዕፀ መስቀል ስለልተሰቀለ እዩ ዓርብ ንጾመ ዘለና ስለዚህ እዚኡ ክልቲኡ ክንጾም ይግበአና ጾምና ሰዓርና ኢና ዘለና በእውነት አረማውያን ታጌሮም አረማውያን ንብሎም ዘለና ስለዚህ ንሕና ከምቲ ሓደ ሰብኣይ እስክንድር ዝተባሃለ ንጉስ ነይሩሲ ካው ወታደር ላጎይ ኢላው መፁ ካዋና ዲኻስ ወይ ካበይ ይኻይልዎ ካዋኻ እየይልዎ ወታደር ስምካ መን ይልዎ እስክንድር ዋ እስክንድር ልባሃል ለለዩ ወይ ተዋጋ ወይ ደሞ ስመይ መልስ ይባል ስለዚህ ይልዎ ብስም ዝኸበረ ብማይ ሰኸረ የለን ስለዚህ ብስም ክርስቲያን ክንብል አይንኸልን بسم بما يسخر كم ذا يلا بسمنا خنخبر عين خلن بتجبارنا خنخبر نخل مالتي ونا عرب روعن كنصوم علنا እግዚአብሔር ዕድመት ጥዕናን ክበና ተኾይኑ ንጥዕናና ንባዕሉ ጾም ተጾምና እዩ ዶክተር ልዋዕሉ ኮታ ይልብል ቆጽላ መጽል ተመገብኩ ይልብል ስጋ አብለ ስጋ ደራሪብና ኮይና ስጋና ልኸብር ዘሎ ኪሎ ንጭምር ዘለና ስለዚህ ጾም ወሳኝ እዩ ጾም ለጥዕና ስጋን ለጥዕና ነፍስን ይህበዩ ስለዚህ ክንጾም ይዝግበና ረውዕን ዓርብን ልብ ገርና አስተውዕልና መጻሕፍትና ነገርና ስርዓተ ቤተ ክርስቲያን ለነገረና ክንፍጽም ይግበና ሞ ኩላትና እዚ ቃልዚ ጸጥና ክንሰምዖ ክንመሃሮ ይግባ ላብዘይ ሰምዕ ደሞ ክነመሐላልፈሎም ይግባ ሸር ላበልና ላብ ኩሉ ነመሐላልፎ ማለት እዩ